ኣዜቤ፣ ከመይ ትኾኑ ኣለኹም? ሓደ፣ ክልተ፣ ሰለስተ፣ መዓት ግላስስ እዩ ዘለኒ። መዓት ኣይኮነን፣ ብዙሕ መርኣይ ናይ ዓይኒ ኣለኒ። ግን ኩሉ ግዜ ነዚኣ እየ ድመርጽ። እዚኣ ኮፍ ይብላ ዋላ ገለ፣ ዋላ ሓንቲ ኣይትኸውንን እያ። ግን ሰባት ኢሎምኒ ኦኬለይ ዓብዩኒ። ንምንታይ ኦኬለ ገብር? ኦኬለ ሲ ዳርጋ ለሚደዮ፣ ከምዚ ቦርሳ ኮይኑ ዝስምዓኒ ኣሎ መስለኒ። እምበር ከንብብ ከለኹ ዳርጋ ብዙሕ ኣይኮነን ዘድልየኒ፣ ግን ብዙሕ ግላስስ ኣለኒ ከምዚ ዝረኣኹሞ። የቀንየለይ ናይ ኮመንት ከዓኒ፣ ብጣዕሚ ጽቡቕ ኮመንት። ካልእ ክብሎ ዝደለኹ ከዓኒ፣ ኤርትራውያን ኤርትራውያን ትብል። የስ፣ ኤርትራውያን ኤርትራውያን ይብል እየ። ምኽንያቱ ኣነ ኤርትራዊት እየ። ድሕን ጸይቐ ኤርትራውያን እዮም ክጽረፎ። ድሕን ደይጸየቕኩ ከዓኒ ኤርትራውያን። ግን ንኤርትራዊ ጥራሕ ኣይኮንኩን፣ ንኹሉ ሰብ እዝኒ ዘለዎ ይስማዕ፣ ንኹሉ ሰብ እዩ ኣነ ኦን ገይረዮ። ግን ኦፍ ኮርስ ድሕን ኣጥፊኤ፣ ሓንቲ ኤርትራዊት ከምዚ ገይራ ክበሃል ስለ ዝኾነ፣ እንደገና ካብ ጓል ክስቶ ከምዚ እዩ ክበሃል። ስለዚ ክዛረብ ከለኹ ኤርትራውያን ይብል፣ ምኽንያቱ ኣነ ኣብ ኤርትራ ስለ ተወለድኩ፣ ካብ ኤርትራ ፋሚሊ ስለ ተወለድኩ እምበር፣ እቲ ኣነ ክብሎ ዝደሊ ንኹሉ ሰብ እዩ። እዚኣ እታ ኮመንት ናይ ግላስሰይ፣ ኦኬ፣ ናይ ንምንታይ ደይ ተኸለና ሕጂ ኣጋጣሚ ተኸዲነ፣ ምኽንያቱ ክወፅእ ስለ ዝኾንኩ። ግን ሓንሳብ ሓንሳብ ሓሳብ ክመፀካ ከሎ፣ ከተውፅኦ ክትደሊ ከለኻ ኣይ ቆፀራ ኣይህበካን እዩ። ውልዕ ኣቢለ ይዛረብ። ዋላ ሽጉርቲ እንዳመተርኩ ወረግ ድጨኑ ተትኾንሲ፣ ሽጉርቲ ገለ መልታት ኣብዚ ምስ ተጨንዎ ነይሩ። ዝኾነ ነገር ገብር ኣለኹ፣ ዝኾነ ነገር ሓሳብ ክመፀኒ ኣሎ ከሎ ውልዕ ኣቢለ ኦን ይገብሮ ማለት እዩ። ዳሕራይ ምሸት ወይ ገለ ክጥዕመና ከሎ ዳውንሎድ ንገብሮ። መብዛሕትኡ ግዜ ከማን ኣይፈልጥን እየ እንታይ ይብል። እዚ ናይ ብሓቂ እዩ። ምኽንያቱ ሓንሳብ ሓንሳብ ሓሳብ ይመፀካ፣ ምስ ሰብ ከተውፅኦ ትደሊ። እቲ ሕጂ ኣይትብልን ኢኻ፣ ክምሸጥ እየ ወይ ሪሄርስ ክገብር እየ። ሓንሳብ ከምዚኣ ገይረ ኣነ ዛረብ ኣለኹ፣ ከማን ኣይሰምዖን እየ። ኣይሰምዖን እየ፣ ኦን እዩ ዝኸውን። መብዛሕትኡስ ኣይሰምዖን እየ። ክሰምዖ ከለኹ ንገዛእ ርእሰይ ኣነ ከማነይ ካብቲ ኣነ ዝመላእክዎ ይመሃር እየ። ሶ፣ ኩሉ እንድዛረቦስ መብዛሕትኡ ከማነይ ካባይ ዝወፅእ ኣይኮነን። I don't know ካብ እንታይ ይመፅእ እዚ ማለት እዩ። እምበር የቀኒለይ ነቶም ፈሎው ትገብርዎ ዘለኹም። ዋላ ሕጂ ድሕን ደይተረዳእና፣ 100 ካብ 100 ጸኒሑ ክርዳእና እዩ። ብዙሕ ነገር ለውጥታት ይኸውን ኣሎ። ሕጂ ኣነ ኤርትራውያን ክብል ከለኹ ኣብ ኩሉ ዓለም ማለት እዩ። ኣብ ኤርትራ ጥራሕ ዘይኮነ፣ ናይ ኤርትራ ካራክተር ዘለዎ፣ እቲ ንፈልጠን ኢና ጽቡቅ ጌርና እተን ኤርትራውያን። እዚ ዋላ ከማነይ ዝኾነ ዋላ ጻዕዳ፣ ጸሊም፣ ብጫ፣ ሰማያዊ፣ እውይ፣ እዚ ናይ ኤርትራዊ ጠባይ ኣለዎ ንብል ኢና። ኦኬ፣ ሕጂ እዚ ማለት እቲ ንሕና ዘዕበየና፣ እቲ ተፋቀር፣ ተሳነ፣ ሸር ተኻፊልካ ምብላዕ፣ ሽግራትካ ተኻፊልካ ምእላይ፣ እቲ ጽቡቅ ጽቡቅ ኳሊቲታት ዘለና ንሱ እዩ እቲ ኤርትራዊ ዘብሎ። ኣነ ንዕኡ እየ ድዛረብ። ኤርትራዊ ክብል ከለኹ እሳቶም ኤርትራውያን፣ ኤርትራውያን ኣብ ኤርትራ ተወለዱ ማለት ኣይኮነን። ወይ ከዓ ኣቦኖም ኣዲኦም ኤርትራውያን ስለ ዝኾነ ማለት ኣይኮነን። ኖ፣ እቲ ካራክተር ናይ ኤርትራዊ፣ እቲ ጭዋ፣ እቲ ጽፉፍ ዘለዎ ካራክተር ማለት እዩ። ኣነ ኤርትራዊ ክብል ከለኹ ብኦም እየ ኣነ፣ ካብዚኦም እየ፣ እሶም እየ፣ ንዕኦም እየ ክብል ከለኹ ነዚኣቶም ሰባት እዩ። ነዚ ኩሉ ኣብ ኤርትራዊ ተወለደ፣ ዋላ ኤርትራዊ ዘይኮነ ግን ምልኣ ኣይኮነን። እዚኣ ክሊር ክትከውን ይደሊ ማለት እዩ። ሶ፣ ናይ ኤርትራውያን ክዛረብ ከለኹ በዚሑ ኤርትራ ሎማዓልቲ። እቲ ካራክተር እየ ኣነ ዝዛረቦ ዘለኹ። እቲ ዋላ ኣብ ሕጂ ንኒዮኩም ኩሉ ግዜ ይብል ኣነ ናተይ ጀነሬሽን ይብል። ምኽንያቱ ናተይ ጀነሬሽን ኦብቪየስሊ ኮመን ኣለና። ኮመን ኣለና፣ ደራኸብ ኣለና። ምኽንያት ኣብዚ ዓለም መውለዲና ከማነይ ኣለዎ ምኽንያት። ኡሲርካ ኣይኮነን። ኣበየናይ ጀነሬሽን መን ተወሊዱ እንታይ ገይሩ? ምክንያቱ እዚ ንምቅያር እዩ። ኣብዚ ዝመፅእ በብጀነሬሽን በብጀነሬሽን ነዚኣ ዓለም ንሓፍ ንኸነብላ እዩ ኣብቲ ግቡኣ ኣብዚ ሕጂ ዘላቶ ቦታ ንኽትበፅሕ። That's why ከዓኒ ኣነ ክዛረብ ዝደለኹ። ብብዝሒ ብብዝሒ ደቅና ድሕሪት ክተርፉ ዘይደለኹ፣ ደቅና ክንርድኦም ከም ዘለና፣ ጽን ኢልና ክንሰምዕ ከም ዘለና፣ እንታይ እዮም ዝብሉ ዘለዉ፣ ኣንታ ስኻ ቀስ በል ደይትፈልጥ ኣይትዛረብ ገለመታት ክበሃሉ ከም ዘይብሎም። ኣነ እዚ ኩሉ ናይ ቆልዓ ኣተዓባብያ ኢለ ዶ ኣውጻኽዎ? ማዕታን ምስ ደቅና ኮኔክት ክንገብር ባዕልና ኣምጺናዮም። ማዕታን እቲኣ ክትርእየለይ ወይ እቲ ክርእየለይ ንሾው ኦፍ ኣይኮኑን። ኦኬ? ወይ ከዓኒ ከምዚ ኩትሻ ገለመልታት ኣይኮኑን። ኢንዲቪጁዋል እዮም። ሓደ ነናቶም ስራሕ ኣለዎም፣ መምጽኦም መንገዲ መፍለጢኦም ንነብሶም። ሶ ክእለዩ ክኽእሉ ኣለዎም፣ ክዕጸወሎም ክኽእል የብሉን። ኮምፒቲሽን መወዳደርቲ ወይ ከዓኒ ከምዚ ወፐን ክኾኑ ኣይደለኽዎም። እቶም ቆልዑት ኣብ መንጎ ፋሚሊ ዘሎ ፍሪክሽን ዋላ ኣብ መንጎ ነንሕድሕድካ ዋላ ነትሕትም ቆልዑት ገለመ ነንበይኖም ጌርካ ብፍቕሪ ክረኣዩ ክሕገዙን ንማለት እየ ኣነ ኣውፅኤዮም። ከማን ሓደ ከዓ ነይሩ ኮመንት ድብል ከዓ፣ ቴንክ ዩ ነቶም ኮመንት ዝገበርኩምለይ። ሓደ ከዓ ኣብዚ ናትና ካልቸር ሲ ከምዚ ኢልካ ክትዛረብ እየ። ምክንያቱ ድሕን ሂብካ እብል እየ፣ ትወሃብ ኢኻ። ንኽወሃብ ኢለ ዘይኮንኩ ከዓ ግን ክወሃብ እየ ከዓ ይብል እየ። ሕጂ ሓንሳብ ሓንሳብ ኣሎ ድደፍኣካ ነገር ኣሎ ክትዛረብ። ዋላ ከማነይ ድሕሪኡ ኮንሲኮንስስ እንተለዎ ዘይብሉ ማለት ኣይኮነን። ግን ናይ ግድን እዚ ነገር እዚ ክወፅእ ክስማዕ ክፍለጥ ኣለዎ። ሕጂ ምኽንያታት ኣለዎ። ቅድሚ ሕጂ ንምንታይ ሰብ ዓው ኢሉ ደይተዛረበ ሸር ዘይገብር ብዙሕ ነገራት ስለ ዘሎ ብዙሕ ነገራት ኣሎ ስቲል። ኦኬ፣ ግን ኣይፈልጥን ኣነ፣ ኣይኸኣልኩን ጠጠው ከብሎ። ከብሎማ ኣይደልን እየ። ኩሉ ሰብ ኣነ ዝፈልጦ ክፈልጥ ክኽእል ኣለዎ ኢለ እየ ዝኣምን። ኣይ ሆፕ ሕጂ ንእሽተይ ሙቭ ክንገብር ካብቲ ኩሉ ሰብ እቲ ኣውፅዮ ዘለኹ ድሕን ርእዩ ንእሽተይ ከዓኒ ሙቭ ክንገብር ማለት እዩ። ኣብቲ ምዚ ዘሎ ግዜ ሰብ ክብል ክኽእል ኣለዎ፣ ዓይኑ ክኸፈት ክኽእል ኣለዎ። ኣክቹሊ ክንበራበር ክንክእል ኣለና። እዚ ግዜ እዚ ናይ ምብርባር ሰዓት እዩ። ኣብ ዓለም ሰለስተ ሰባት ኣለዉ ክብል እኽእል ኣነ። ኣለዉ ዝደቀሱ፣ ኣለዉ ዝተስኡ ዝተባረበሩ፣ ኣለዉ ከዓ ኣብ መንጎ። እቶም ዝደቀሱ ዝተባረበሩን ኣለዉ ከዓ ኣብ መንጎ። እቶም ከም ላንካ ላንካ ዲና ንብሎም ከምኡ። ሕጂ እቶም ዝደቀሱ ንኸተበራብሮም ከቢድ እዩ። ኦኬ፣ ግን ሰብ ክበራበር ክኽእል ኣለዎ። ዝኾነ ነገር ሰሚዕካ ካብ ምቅላል ወይ ከዓኒ ሸለል ካብ ምባል ክትበራበር ክንክእል ኣለና። ነቶም ተባራበሩ ከዓኒ ኢንካሬጅ ክንገብሮም ክንክእል ኣለና። ናተይ ቀንዲ ቀንዲ ክብሎ ዝደሊ፣ ንሕና ኤርትራውያን ብዙሕ ነገራት ጽቡቕ ኣለና። እዚ ኩሉ ሽግር ከማነ፣ እዚ ኩሉ ናይ ኤርትራ ውግእ ከዓኒ ወሲልካ ኣይኮነን ቅድሚ ሕጂ ኢለ ኣለኹ። ሕጂ ንሕና ክንፈልጥ ክንክእል ኣለና። ኣብቲ ናትና ዝነበረ ኣተሓሕዛና፣ ኣተዓባብያና፣ እቲ ናትና ኮሚኒቲ ክራኸብ ክኽእል ኣለዎ። እቲ ፋሚሊ ከማነ ካብ ፋሕ ዝብል ክጸብብ ክኽእል ኣለዎ። ሕጂ ናይ ግድን፣ ናይ ግድን ሰብ ክራኸብ ክኽእል ኣለዎ። እቲ ፋሚሊ ኣብ ሓደ ክእከብ ክኽእል ኣለዎ። ሕጂ ኣብ በዓል ሜክሲኮ ገለ ምንታይ ጀሚሮም ኣለዉ። ንሕና ከማን ከምኡ ክንገብር ክንክእል ኣለና። ብሕልፊ ብሕልፊ ንሕና ሲ ሓድሽ ኣይኮነን ንዓና ተጨቃጭዕካ ምንባር፣ ተጨቃጭዕካ ምድቃስ፣ ተጨቃጭዕካ ምብላዕ ሓድሽ ኣይኮነን። ጌርናዮ ኢና፣ ኔርናሉ ኢና። ሕጂ ኣብኡ ክንምለስ ክንክእል ኣለና። እንተ ደይ ኮይኑ ታፍ ክኸውን እዩ። ምክንያቱ ብዙሕ ነገር ሕጂ እንዳተቀያየረ ድሕን ከይዱ፣ ከመይ ጌርና ሃንድል ክንገብሮ ኢና ድሕን ሲንግል ሃንድድ ኮይና ድሕን ብጉሩቦ ብፋሚሊ ኮንካ ግን ጽቡቕ እዩ። ዝኾነ ነገር ክትሰጋገር ይቀለልካ። ሓሳብ ንሓሳብ ትብል ማለት ድሕን ዲስተንስ ኣለካ ዋላ ነቲ ትቀርቦ ትፈትዎ ሓውኻ ከማነይ ብብዝሒ ኣበየናይ ስቴት ኦፍ ማይንድ ከም ዘሎ ስለ ዘይትፈልጥ ብብዝሒ ክትዛረቦ ኣይትኽእልን ኢኻ። ድሕን ብሓሳብ ኣለኻ ግን እቲ ኤነርጂ ኩሉ ግዜ ብሓሳብ ስለ ዘሎ ትፈልጥ ኢኻ ትቀያየር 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 ኢኻ። ሓሳብ ኤነርጂ እዩ። ኣባና ብዙሕ ቢዩቲፉል ነገር ኣሎ ብኤርትራ። ኣነ ብኤርትራ እየ ዝዛረብ ሕጂ ከዓኒ ግን ንኹሉ እዩ። እቲ ከቢብካ ምብላዕ፣ ሽግር ክመፀካ ከሎ ብሓንሳብ፣ ዝኾነ ነገር ክመፀካ ከሎ ብሓንሳብ ብጣዕሚ ብጣዕሚ ኢምፖርታንት እዩ። ብጣዕሚ ኣገዳሲ እዩ። ሕጂ ንሕና ክንሰርሓሉ ክንክእል ኣለና። ብዙሕ ነገራት ኣሎ። ሕጂ ሓደ ነገር ኣብ ገጽካ ኣለካ ሰብ ክትብሎ ከለኻ ኖ ኖ የብለይ ንስኻ ኢኻ ብዙሕ ነገር ኣሎ። ሕጂ እንደገና ክዛረብ እየ። ጭር ትብል ኣላ ኣፍ ደገ ክከፍት ኣለኒ። ኣዜብ ቻው።